አርስተ ዜና መበል 89 በዓል ምስረታ ኃይለ አየር ኢትዮጵያ ብዝተፈላለዩ መርሃ ግብርታት ተኸቢሩ ጣልያን ምስ ኢትዮጵያ ዘለዋ ክልቲያዊ ርክብ ምስፋሕ ከም እትደሊ ሚኒስትር ዴኤታ ምትሕብባር ዓለምን ሚኒስትር ጉዳያት ወፃኢን ጣልያን ጆርጂዮ ሲሊ ገሊጾም። ካብ ዜና ወፃኢ እስራኤልን ሒዝቦላህን ትማሊ ብዝገበርዎ ስምምዕነት ምቁራጽ ተኽሲ መሰረት ሎሚ ምትግባር ከም ዝተጀመረ ተሓቢሩ ኣሎ። ሰላም ጥዕና ሃበለይ ዝኸበርኩም ተመልከትና ከመይ ተምሲኡ ልክዕ ሰዓት ሓደ ኮይኑ ከምቲ ልሙድ ማዕዲ ዜና ሒዝና መፂና ኣለና። ዜናታት እንዳመራሕኩም ሳኹም ፀንሕ ኣነ ብርሃን ፍስሐ እየ። ፈለማ ብሓፀርቲ ዜናታት ክጅምር። ጣልያን ምስ ኢትዮጵያ ዘለዋ ክልቲያዊ ርክብ ምስፋሕ ከም እትደሊ ሚኒስትር ዴኤታ ምትሕብባር ዓለምን ሚኒስትር ጉዳያት ወፃኢን ጣልያን ጆርጂኦ ሲሊ ገሊጾም ኣለዉ። ሚኒስትር ዴኤታ ጉዳያት ወፃኢ ኣምባሳደር ምስጋኑ ኣረጋ ምስ ሚኒስትር ዴኤታ ጉዳያት ወፃኢ ጣልያን ጆርጂኦ ሲሊ ተዛትዮም ኣለዎም። ኣምባሳደር ምስጋኑ ጣልያን ቀንዲ መሓዛ ኢትዮጵያ ምዃናን ብፍላይ ኣብ ህንፀት መሰረተ ልምዓትን ምትሕብባር ልምዓትን ኣብ ትገብሮ ልዑል ተሳትፎ ኢትዮጵያ ከም እተመስግንን ልዑል ክብሪ ከም እትህብን ተዛሪቦም። ሚኒስትር ዴኤታ ሚኒስትር ጉዳያት ወፃኢን ዓለም ለኸ ምትሕብባርን ጆርጂኦ ሲሊ ብወገኖም ብመንግስቶም ኢትዮጵያ ልዑል ጠመተ ካብ ዝወሃበን ሃገራት ሓንቲ ምዃና ምዝራቦም ካብ ሚኒስትር ጉዳያት ወፃኢ ዝረኸብናይ ሓበሬታ የረድእ። መበል 89 በዓል ምስረታ ኃይለ አየር ኢትዮጵያ ብዝተፈላለዩ መርሃ ግብርታት ተኸቢሩ። እቲ በዓል ኣመልኪቱ ኣብ ከተማ ቢሸፍቱ ፎረም ኃይለ አየር ኣፍሪካ ተኸቢሩሎም። ኣብቲ ፎረም መራሕቲ ኃይለ አየር ኣፍሪካን ዝተፈላለዩ ወታደራዊ ኣታሼታት ዝተፈላለዩ ሃገራትን ኣብ ኢትዮጵያ እናተሳተፉ እንትኸውን እቲ መድረኽ ሓበራዊ ፀገማት ብሓባር ንምፍታሕ ምትሕብባር ምፍጣር ኣብ ግምት ዘእተወ ከም ዝኾነ እዩ ተገሊጹ ዘሎ። ኃይለ አየር ኢትዮጵያ ዝዘመኑ ቴክኖሎጂታት ዝተዓጠቐን ብቑዕ ኃይሊ ሰብን ዘፍሪ ምዃኑ ኣብቲ ፎረም ተላዒሉ እዩ። እዚ ብዝበለጸ ኣብ ምጥንኻር እውን ኣብ 2022-23 ዓ.ም ካብ ኣፍሪካ ተመራጺ ኣቪዬሽን ንምዃን እናሰርሐ ከም ዝኾነ ተገሊጹ ኣሎ። ኢትዮጵያ ኣብ ዓውዲ ኣቪዬሽን ዘለዋ ናይ ነዊሕ ዓመታት ልምዲ ንካልኦት ሃገራት ኣፍሪካ ንምክፋል ከምኡውን ስግግር ፍልጠትን ቴክኖሎጂን ንምግባር ከም ዝሕግዝ እውን ተመላኺቱ ኣሎ። ብተዛማዲ ዜና ንምሕያል ምትሕብባር ኃይለ አየር ኣፍሪካ ኃይለ አየር ኢትዮጵያ ግደ መሪሕነት ክዋሳእ ክብሉ ዋና ኣዛዚ ኃይለ አየር ሌተናል ጀነራል ይልማ መርዳሳ ገሊጾም ኣሎም። ኃይለ አየር ኢትዮጵያ መበል 89 በዓል ምስረቱ ክብርቲ ሃገር ዘይድፈር ኃይለ አየር ኣብ ትሕቲ ዝብል መሪ ሓሳብ ብዝተፈላለዩ ምድላዋት ይኽበር ኣሎ። ኣብቲ ፎረም ኣዘዝቲ ኃይለ አየር ሞሮኮ፣ ኡጋንዳ፣ ታንዛንያ፣ ማሊ፣ ኬንያ፣ ሩዋንዳ፣ ጅቡቲ፣ ናይጄርያ፣ ኮንጎ ብራዛቪልን ኒጀርን ተረኺቦም እዮም። ዋና ኣዛዚ ኃይለ አየር ኢትዮጵያ ሌተናል ጀነራል ይልማ መርዳሳ ኣብቲ ስነ ስርዓት ከም ዝበልዎ ቴክኖሎጂ አቪዬሽን ኢንዱስትሪ በብዕለቱ እናዘመነ ሓደሽቲ መልክዓት እናተላበሰ ይርከብ። በዚ እውን ሉዓላውነት ሃገር ንምሕላው ምስ ዘመን ዝኸድ ኃይለ አየር ምህናፅ ኣገዳሲ ምዃኑ ብምግላጽ እቲ ፎረም ዘለዎ ልምድን ተመክሮን ንምልውዋጥ ከም ዘኽእል ኣብሪሆም። ኣብ ሶማልያ በቀጻሊ ዝግበር ምውፋር ኃይሊ ልኡኽ ስግግር ምኽባር ሰላም ሕብረት ኣፍሪካ ኣትሚስ ድሕነት እቲ ዞባ ብዘረጋግጽ መልክዑ ክኸውን ከም ዝግብኦ ምሁራን ዓለም ለኸ ርክብ ኣገንዚቦም ኣለዎም።
እቲ ምውፋር ብጥንቃቐ እንድሕር ዘይተመሪሑ ግና ኣብ ድሕነት ምብራቕ ኣፍሪካ ስጋኣት ከስዕብ ከም ዝኽእል እቶም ምሁራን ኣጠንቂቖም። እቶም ምሁራን ከም ኣቋፅ ኣውሮፓውያን ናብ መጀመርታ 2025 ዝግበር ምውፋር ሓይሊ ናብ ተግባር ቅድሚ ምእታው ዋናው ኩነታት እቲ ዞባ ብዘገናዘበ መልክዑ ክውደብ ከም ዝግበኦ እዮም ገሊፆም ዘለዉ። ኣብ ዩኒቨርሲቲ ዲላ መምህርን ተመራማርን ታሪኽን ዓለም ለኸ ጉዳያትን ዶክተር ዓብዱ መሐመድ ዓሊ በአወዳድዋ ብሔራዊ ሰራዊት ሶማሊያ ግዛኣታት ሕቶ ዘልዕላሉን ብግቡእ ዘይተዋደደን ከም ዝኾነ እዮም ገሊፆም ዘሎም። ካብዚ ብተወሳኺ ኣብ ሶማሊያ ዝንቀሳቐስ ግብረ ራዕዲ አልሸባብ ካብቲ ሃገር ሓሊፉ ኣብቲ ዞባ ቅልውላው ከይፈጥር ንምክልኻል ኣትሚስ ናይ ምክልኻል ስርሑ ብብቕዓት እናተዋፀአ ከም ዝፀንሐ ኣዘኻኺሮም እዮም። ይኹን እምበር መንግስቲ ፌደራል ሶማሊያ ምውፋር ድሕሪ ኣትሚስ ብዝምልከት ዝሓዞ ቅዋም እቲ ዞባ ካብ ዝነበሮ ምርግጋ ናብ ዝኸፈ ቅልውላው ዘእቱ ከም ዝኾነ ብምሕባር ሕብረት ኣፍሪካን ውድብ ሕቡራት መንግስታትን ፅዑንቶ ክሕድሩ ከም ዝግብኦም ኣመላኺቶም። ኣብ ዩኒቨርሲቲ ኣዲስ ኣበባ ማእኸል መጽናዕትን ምርምርን ኣፍሪካ መምህርን ተመራማርን ዶክተር ታሪክ ደቻሳ ኣበበ ብግዶም ልዕሊ ሰራዊት ኢትዮጵያ ኣብ ሶማሊያ ግብረ ራዕዲ ንምክልኻል ዋጋ ዝኸፈለ ሓይሊ የለን ኢሎም። ይኹን እምበር መንግስቲ ሞቃዲሾ ነዚ ንድሓር ብምባል ሰላም እቲ ዞባ ምስ ዘይደልዩ ሓይልታት እናሰርሐ ከም ዝርከብ እዮም ገሊፆም። ዝቕፅል ምውፋር ሓይሊ ኣትሚስ ብጥንቃቐ ዘይምራሕ እንተኾይኑ ከም አልሸባብን አልቃዒዳን ዝበሉ ጉጅለታት ግብረ ራዕዲ ኣብቲ ከባቢ ከም ቃሕቶኦም ንክንቀሳቐሱ ዕድል ዝፈጥር ከም ዝኾነ እውን ሓቢሮም። ኢትዮጵያ ዝግበር ምውፋር ሓይሊ ኣብቲ ዞባ ሓዱሽ ወጥሪ ብምፍጣር ኣብ ሰላምን ምርግጋእን ሓደጋ ክፈጥር ብዘይኽእል መልክዑ ብጥንቃቐ ክውደብ ከም ዝግባእ ቅድም ክትብል እምነታ ምግላፃ ይዝከር። ህንዲ ንመምሓየሺ ቁጠባዊ ሃፍቲ ኢትዮጵያ ብማዕቐፍ ብሪክስ ኣቢላ ሓገዝ ንምግባር ድልውቲ ከም ዝኾነት ኣምባሳደር እቲ ሃገር ኣብ ኢትዮጵያ ኣኒል ኩማር ራኢ ገሊፆም ኣሎም። ህንዲ ምስ ኢትዮጵያ ዘለዋ ምትሕብባር ንግዲ፣ ኢንቨስትመንት፣ ልምዓትን ካልኦት ርክባትን ንምጥንኻር ብሪክስ ዓብዪ ዕድል ሒዙ ከም ዝመጽእ እውን ጸሪሖም እዮም። ብሪክስ ኣብ ምዕባይ ዝርከባ ሃገራት ዕብየተን ንምቅልጣፍን ኣብ ዓለም ለኸ መድረኽ ዘሎ ኣሰላልፋ ብምስትኽኻልን ሚዛን ንምሕላው ከም ዝሕግዝን ብምግላጽ ሃገሮም ብብሪክስ ኣቢላ ኣብ ምዕባይ ዝርከባ ሃገራት ድሌተን ንምምላእ ብዝተፈላለዩ ዓውድታት ብምትሕብባር ንምስራሕ ድልውቲ ከም ዝኾነት ተዛሪቦም እዮም። ኢትዮጵያ ዘላቒ ቁጠባዊ ሃፍቲ ብምህናፅ ምዕባለ ንምርግጋጽ እናወገነቶ ትርከብ ፎረም ሪፎርም ህንዲ ብማዕቀፍ ብሪክስ ሓገዝ ንምግባር ድልውቲ ከም ዝኾነት እውን ኣረጋጊፆም። ዘፈር ማዕድን በቲ ዝድለ መልክዕ ንቁጠባ ሃገር ኣስተዋጽኦ ንኸበርክት ምስ ብጽሒት ኣካላት ብዝተዋደደ ኣገባብ እናሰርሐ ምዃኑ ሚኒስትር ማዕድንን ኢነርጂን ሃብታሙ ተገኝ ገሊፆም። ሳልሳይ ዓለም ለኸ ኤክስፖ ማዕድንን ቴክኖሎጂን 2024 ካብ 14 ክሳብ 17 ሕዳር 2017 ዓ.ም ኣብ ከተማ ኣዲስ ኣበባ ኣዳራሽ ሚሊኒየም ምካየዱ ይዝከር። ኣብቲ ኤክስፖ ኣብ ዘፈር ማዕድን ዝተዋፈሩ ኩባንያታት ወፃእን ውሽጢ ዓድን ዝተረኸቡ እንትኸውን ነቲ ዘፈር ዝድህስሱ ዘተታት ፓናል ተኻይዶም እዮም። ንምዕዋት እቲ ኤክስፖ ዝለዓለ ኣስተዋጽኦ ንዝገበሩ ኣካላት መርሃ ግብሪ ኣፍልጦ ትማሊ ተኻይዱሎም። ሚኒስትር ማዕድን ኢንጂነር ሃብታሙ ተገኝ ኣብቲ እዋን ከም ዝበልዎ እቲ ዘፈር በቲ ዝድለ ንቁጠባ ሃገር ክውዕል ምስ ኩባንያታት ውሽጥን ወፃእን ብዝተዋደደ ኣገባብ ይስራሕ ምህላው ተዛሪቦም። ኣብ ክልል ቤንሻንጉል ጉሙዝ ዞባ መተከል ወረዳ ዳንጉር ጣብያ ንካሻ ገብርኤል ዕጥቂ ተሓንጊጦም ኣብ ጫካ እናተንቀሳቐሱ ዝነበሩ ሓይልታት ጻውዒት ሰላም መንግስቲ ተቐቢሎም
ኣብቲ ከባቢ ብሰራዊት ምክልኻል ሃገር ዝምራሕ ኮማንድ ፖስት ብዝገበሮ ዝተዋደደ ስራሕ ኣብ ጫካ እናተንቀሳቐሱ ነበሩ 22 ውልቀ ሰባት ጻውዒት ሰላም መንግስቲ ብምቕባል ሙሉእ ዕጥቆም ኣረኪቦም ኣሎም። እቶም ዕጡቃት ጻውዒት ሰላም መንግስቲ ብምቕባሎም ድማ ማሕበረሰብ ንሕርሻ ሓዊሱ ስሩዕ ስርሑ ንኽውግን ከም ዝሕግዙ ሓበሬታ መምርሒ ኮሚኒኬሽን እቲ ዞባ ኣመላኺቱሎም። ኣብዚ ሰሙን ኣብታ ወረዳ ተዓጢቆም እናተንቀሳቐሱ ዝነበሩ 34 ውልቀ ሰባት ኢዶም ከም ዝሃቡ ተገሊጹሎም። ኣብ ክልል ትግራይ ንሓዱሽ ስትራቴጂን ፖሊስን ልምዓት ገጠር ሕርሻም ኣብ ዝቕፅሉ 5 ዓመታት ተግባራዊ ንምግባር ዘኽእሉ ተግባራት እናተወገኑ ምዃኖም ኣብ ጊዜያዊ ምምሕዳር ክልል ትግራይ ቢሮ ሃፍቲ ተፈጥሮን ሕርሻን ገሊጹሎም። ሓዱሽ ስትራቴጂን ፖሊስን ልምዓት ገጠርን ሕርሻን መካናይዜሽን ሕርሻ ብምስፋሕ ሰብ ውልቀ ሃፍቲ ኣብቲ ዘፈር ንክዋፈሩ ዝዕድም ምዃኑ ሰብ ሃፍቲ ናብቲ ክልል መጺኦም ኢንቨስት ንክገብሩ ጻውዒት ቀሪቡ እዩ። ሓላፍቲ ቢሮ ዶክተር ኢያሱ አብርሃ ንግልጋሎት ዜና ኢትዮጵያ ከም ዝገለጽዎ ሓዱሽ ስትራቴጂን ፖሊስን ልምዓት ገጠር ሕርሻ ንልምዓት እቲ ዘፈር ጥጡሕ ባይታ ዝፈጥር እዩ ዝበሉ እቶም ሓላፊ ቅድም ክብል ዝጸንሐ ፖሊሲ እቲ ዘፈር ዘየሳትፍን ጸገም ፋይናንስ ሓረስቶት ዘይፈትሕ ምንባሩ እዮም ኣዘኻኺሮም። ብዘፈር ሕርሻ ንጉልበት ሓይሊ ሰብ ዝትክእ ንመፍራይነት ዘደንፍዕን ቴክኖሎጂ የድሊ ዝበሉ ዶክተር ኢያሱ ሓዱሽ ስትራቴጂ ፖሊሲ ልምዓት ገጠርን ሕርሻን ነዚ ዝትግብር ዕዳጋ ተኮር ፍርያት ዘፍሪ ሓረስታይ ዝፈጥር ምዃኑ ገሊጾም ክብል ግልጋሎት ዜና ኢትዮጵያ ጸብጺብዎ ኣሎም። ተመልከትና ሕዚ ድማ ናብ ዝርዝር ዜናታት ክሕልፈኩም። ዕድል አፍሪካ ቀጻልነት ዘለዎን ዝማዕበለትን አፍሪካ ንምፍጣር ኣብ ዘሳልጦ ሓበራዊ ጻዕሪ ዝተመስረተ እዩ ክብሉ ፕሬዚዳንት ታዬ አጽቀሥላሴ ገሊጾም ኣለው። እቶም ፕሬዚዳንት ነዚ ዕውት ንምግባር ኢትዮጵያ ከም ሃገር ብጽሒታ እናተዋጸት ከም ዘላ እውን ገሊጾም ኣለው። ንጸብጻብ አሸናፊ እንዳለ ሙሉ ብርሃን ግርማይ ከም ስዕብ ክተቕርቦ እያ። The Program for Infrastructure Development in Africa, PIDA. ኣብ ሃገራት ማሕበራዊን ኢኮኖሚያዊ ለውጢ ህንጸት መሰረተ ልምዓት ወሳኒ ግደ ኣለዎ። ፕሮግራም መስፋሕፍሒ መሰረተ ልምዓት አፍሪካ እውን ኣብ ታጉር መጓዓዝያ ሓይሊ ማይን ከምኡውን ቴክኖሎጂታት ምትእሳሮም ንኽጠናኸር ይሰርሕ እዩ። እናተሳለጠ ዘሎ መበል ሻምናይ ሰሙን ፕሮግራም መስፋሕፍሒ መሰረተ ልምዓት አፍሪካ ነዚ ዕላማ ንምዕዋት ዝዓለመ እዩ። መስፋሕፍሒ መሰረተ ልምዓት አፍሪካ ፒዳ አጀንዳ 2063 ንኽዕወት ዝለዓለ እጃም እናተጻወተ ከም ዘሎ ዝለዓሉ ፕሬዚደንት ታዬ አጽቀሥላሴ እውን ኢትዮጵያ እቲ ፕሮግራም ንኽዕወት ብርክ ዝበሉ ውጽኢታዊ ስራሕትታት ከም ዘሳለጠት አልዒሎም እዮም። Ethiopia's investment in road networks ኢትዮጵያ ኣብ መሰረተ ልምዓት ባቡር መንገዲ ከምኡውን ኣብ ተሓደስቲ ሓይልታት ዝወገነቶም ስራሕቲ መሰረተ ልምዓት ሃገር ንኽትዓቢ ክኢሉ እዩ። ኣብ ዝሓለፉ ዓመታት ኢትዮጵያ ምስ ጎረባብትና ዘራኽቡና 27 ኪሎ ሜትሮ ዝኸውን መንገዲ ኮንክሪት ሃኒጻ መስመር አዲስ አበባ ጅቡቲ እውን ኣብ አፍሪካ ፈላማይ መንገዲ ባቡር ክኸውን ከሎ ዞባዊ ምትእስሳር ዘጠናኸረ እዩ። ኣብቲ ዘፈር ዘጋጥሙ ጸገማት ንምክልኻል ምትሕባር መንግስትን ውልቃዊ ትካላት ፈንድ ዞባዊ ኢንቨስትመንትን ዝተጠናኸረ ዓለም ለኻዊ ምትሕባር ሓዊሱ ሓደሽቲ ሞዴል ፋይናንስ ምፍጣር ከም ዝግባእ ዘለዓሉ ፕሬዚደንት ታዬ አጽቀሥላሴ ኩሉም ፕሮጀክታት መሰረተ ልምዓት ቀጻልነት ከም ዘለዎም ምርግጋጽ ይግባእ እዩ ክብሉ ሓቢሮም እዮም። While infrastructure connectivity is crucial, it must ምትእስሳር መሰረተ ልምዓት ምፍጣር መሰረታዊ ጉዳይ ዋላ ተኾነ ዶብ ተሳጋሪ ንግድን ኢንቨስትመንትን ንምትግባር ብፍላይ ድማ ምህርትን ግልጋሎትን ካብ ቦታ ናብ ቦታ ብናጽነት ንኽዘዋወሩ ብመስርሕ ሕጊ ክሕገዝ ይግባእ። ብሓበራዊ ጻዕሪ መሰረተ ልምዓትና ብምዕዋት ብርህቲ አፍሪካ ምፍጣር አድላይ ነዚ ሓዊሱ ኣብ ዝቕነ እናተሳለጡ ኣብ ዘለዎ ኩነታት ዓወት ኢትዮጵያ ምፍላጥ ከም ዝተኻለ ዝገለጹ ድማ ሚኒስትር ትራንስፖርትን ሎጂስቲክን ዶክተር አለሙ ስሜ እዮም። ትራንስፖርት ሴክተሩ አማቂ ጋዝን በካይ ጋዝን ወደ አየር የሚለቁ ኣብ ዘፈር መጓዓዝያ በካል ጋዝ ናብ ከባቢ አየር ዝፍንው መማረጽታት መጓዓዝያ እናገደፍና ተሓዳሲ ሓይሊ ናብ ዝጥቀሙ መጓዓዝያታት እናተና ከም ዘለና ዓለም ንኽፈልጦ ኢና ነዚ ምድላው ብሓባር ዘሰናዳእና
ጻዕርና ሪኡ ዓለም ሓገዝ ፋይናንስን ቴክኒካል ሓገዝን ንኽህበና እዩ ኣባት ሳታፊን ዝተወደበ ህንጸት መሰረተ ልምዓት ዕሙቕ ክእለት ኣፍሪካ ብምውፃእ ዞባዊ ምትእስሳር ዝማዕበለ ኣፍሪካ ምህናፅ ከም ዝግባእ ኣብቲ ጉባኤ ተሓቢሩ እዩ ውልደት ፓርቲ ብልጽግና ስዒቡ ኣብ ኢትዮጵያ ዝነበሩ ጸገማት በብብርኩ ፍታሕ እናተረኸበሎም ከም ዝርከብ ርእሰ ምምሕዳር ክልል ሲዳማ ደስታ ሌዳሞ ገሊጾም እቶም ርእሰ ምምሕዳር ነዚ ዝገለጹ ኣብ ከተማ ሐዋሳ ኣብ ዝተኻየደ 50 ዓመት ክብረ በዓል መዛዘሚ እዩ ጸብጻብ ፍቓድ ኣብ ኣለማየሁ ደሃብ ያሲን ፓርቲ ብልጽግና ዝተመስረተሉ 50 ዓመት ክብረ በዓል መርሃ ግብሪ መዛዘሚ ኣብ ክልል ሲዳማ ኣብ ከተማ ሐዋሳ ተሳሊጡ ኣብቲ መርሃ ግብሪ ዝተዝገበሩ ርእሰ ምምሕዳር ክልል ሲዳማ ኣይተ ደስታ ሌዳሞ ውልደት ፓርቲ ብልጽግና ስዒቡ ኣብ ሃገር ዝነበሩ ጸገማት ዕልባት ንኽረኽቡ ኩነታት ተፈጢሮም እዮም ኢሎም በብልጽግና ፓርቲ አካሄድ በአሁኑ ጊዜ በኢትዮጵያ ውስጥ ብኣካይዳ ፓርቲ ብልጽግና ኣብ ዝሕዚ እዋን ኣብ ኢትዮጵያ ኩሎም ኢትዮጵያውያን ሰብ ዋና ኢትዮጵያ ኮይኖም እዮም ብምዃኑ እውን ብልጽግና ሓቋፋይነቱ ኣረጋጊጹ እዩ ዝተኣኻኸቡ ፍታሕ ፖለቲካ ዘልዮም ሕቶታት በብብርኩ ብምምርማር ምስ ህዝቢ ብምዝታይ ትኽክለኛን ግቡእን ፍታሕ ብምቕማጥ መዕለቢ ክረኽቡ እናኽኣለ ይርከብ ፓርቲ ብልጽግና ኢትዮጵያ ብዝሓፀረ እዋን ካብ ድኽነት ወፂያ ምስ ዝማዕበለ ሃገራት ንኽስራዕ መሰረት ዘነብር ዘሎ ፓርቲ ምዃኑ እዮም እቶም ርእሰ ምምሕዳር ዝገለጹ ለቀጣይ ለኢትዮጵያ ጉዞ በጣም መሰረት የጣለ ንቐጻሊ ጉዕዞ ኢትዮጵያ መሰረት ዘንበረ ምናልባት ኢትዮጵያ ኣብ ሓፂር እዋን ኣብዚ ሕዚ ዝበፅሐትሉ ቅልጡፍ ለውጢ የምዝጊባ ምስ ዓበያ ሃገራት ትስለፈሉ መሰረት ዘንበረ ፓርቲ እዩ ክበሃል ይከኣል ሓላፊ ቤት ጽሕፈት ፓርቲ ብልጽግና ክልል ሲዳማ ኣይተ ኣብርሃም ማርሻሎ ብወገኑ ኣብ ብልጽግና ፓርቲ ኢትዮጵያውያን በፖለቲካ ማዕረ ተሳትፍቲ ምዃን ክኢሎም እዮም ኢሎም አጋር የሚባል እና እሂት የሚባል የመሃልና የዳር ሓጋዚ ሓው ዝበሃል ናይ ማእኸልን ወሰንን ኣብ ፖለቲካ ኣትዩ ዝጻወት ኣብ ኩነታት ሃገር ዝውስንን ዘይውስንን ዝውስነሉን ዝውስንን እዩ ነይሩ እዚ ኣካይዳ ንማሕበረሰብ ብኽልተ ሓሳብ ፖለቲካ ሓደ ክገብር ይኽእልን እዚ ፓርቲ ነዚ ዝቐየረ ንኢትዮጵያውያን ናብ ሓደ ዘተኣኻኸበ ፓርቲ ተሳተፍቲ መርሃ ግብሪ ብወገኖም ጭቡጥ ለውጢ ዝመጸሉ ግዜ ምዃኑ እዮም ዝገለጹ ከዚህ በፊት በ27 ዓመት ያልተሰሩ መንገዶች ቅድሚ ሕዚ ኣብ 27 ዓመታት ዘይተሰርሑ መንገድታት ዞም 4 ዓመታት ውሽጢ ኣብ ከባቢና መሰረት ተነቢሩ ይስራሕ ኣሎ ኣብ ሐዋሳ ዝተሳለጠ 50 ክብረ በዓል መዛዘሚ መርሃ ግብሪ ፓርቲ ብልጽግና ጉዕዞ ዝሓለፉ ዓመታት ፓርቲን ቀጸልቲ ኣንፈታትን ጽሑፋት ቀሪቦም ዘተ ተገይሩሎም እዩ ተመልከቲ ማዕዲ ዜና ሕዝውን ይቕጽል ሕዚ ድማ ናብ ዜና ዕዳጋ ኣክሰግር ብቴሌብር መተግበሪ ክሳብ ሕዚ ልዕሊ 3.25 ትሪልዮን ብር ዝውውር ከም ዝተፈጸመ ኢትዮ ቴሌኮም ኣፍሊጡ ዋና ፈጻሚ ስራሕ ኢትዮ ቴሌኮም ፍሬህይወት ታምሩ ከም ዝበልኦ ቴሌብር ኣብ ኢትዮጵያ ልውውጥ ዲጂታል ገንዘብ ኣብ ምቅልጣፍ ልዑል ግደ እናተጻወተ ይርከብ እቲ መተግበሪ ኩለ መዳዊ ግልጋሎታት እናሃበ ከም ዝኾነ ብምሕባር በዚ ብብዙሓት ዓማዊል ተመራጺ እናኾነ ምምጽኡን ተዛሪበን ኣብዚ ሕዚ እዋን ኣብ ኢትዮጵያ ቁጥሪ ዓማዊል ተጠቀምቲ ቴሌብር ልዕሊ 51.3 ሚልዮን ከም ዝበጽሐ ብምሕባር እቲ መተግበሪ ኣብ ስራሕ ካብ ዝውዕል ጀሚሩ ልዕሊ 3.25 ትሪልዮን ብር ዝውውር ተፈጺሙ ኢለን ኢትዮ ቴሌኮም ዲጂታል ኢትዮጵያ ጋህዲ ንምግባር ዝተጀመረ ጻዕሪ ኣብ ሽቶ ንምብጻሕ ምስ ዝምልከቶም ኣካላት ብምትሕብባር እናተሰርሐ ከም ዝኾነ እውን ኣብሪሀን ደቂ ኣንስትዮ ኣብ ዓውዲ ሕርሻ ምስታፍ ንዝሐሸ መፍርያይነት ዕዙዝ ኣስተዋጽኦ ከም ዘለዎ ማሕበር መሃንዲሳት ሕርሻ ኢትዮጵያ ገሊጹ ኣብ ዓውዲ ሕርሻ ለውጢ ንምምጻእ ዝዓለመ ዓመታዊ ኮንፈረንስ ማሕበር መሃንዲሳት ሕርሻ ኢትዮጵያ ተኻይዱሎም ፕሬዚዳንት እቲ ማሕበር ደበሌ ደበላ ሕርሻ ብሜካናይዜሽን ምዝማንን ደቂ ኣንስትዮ ክሳተፋ ምግባርን ኢትዮጵያ እናተገበረቶ ንትርከብ ዘመናዊ ከይዲ ሕርሻ ሓጋዛይ ከም ዝኾነ መልዒሎም እቲ ማሕበር ኣብ ደቂ ኣንስትዮ ሓረስቶት ትኩረት ከም ዝገብርን ኣብ ዓውዲ ሕርሻ ዘለው ክፍተታት ንምምላእ እናሰርሐ ከም ዝርከብን እውን ገሊጾም እዮም
ካብ ዜና ወፃኢ ድማ እስራኤልን ሒዝቦላህን ትማሊ ብዝገበርዎ ስምምዕነት ምቁራጽ ተኹሲ መሰረት ብምግባር ሎም መዓንቲ ምትግባር ከም ዝተጀመረ ተሓቢሩሎም ካቢኔ ጸጥታ እስራኤል ትማሊ ብዝገበሮ ዘተ ስምምዕነት ምቁራጽ ተኹሲ ንኽግበር ከም ዝወሰነ ይፍለጥ ኩናት እስራኤልን ሒዝቦላህን ዘብቅዐሉ ስምምዕነት ኣብ ዝዕለት ኣብ ባይታ ተተግቢሩ ክብል ከም ዝጸብጸቦ ቢቢሲ እቲ ስምምዕነት ምቁራጽ ተኹሲ ዘላቕ ክኸውን ድዩ ዝብል ዘተሓሳስብ ሕቶ ከም ዝኾነ እውን ሓቢሩ እዮም ይኹን እምበር ኣብ መንጎ ክልቲኦም ኣካላት ዝተበጽሐ ስምምዕነት ቀሊል ዝበሃል ከም ዘይኮነ ንሰላም ሓደ ስጉምቲ ዘቕርብ ከም ዝኾነን ወሲኹ ገሊጹሎም ኣብ መወዳእታ ቀንዲ ዝዕለታት ዜናታት ዝዕለት ከዘኻኽረኩም መበል 89 በዓል ምስረታ ሓይሊ ኣየር ኢትዮጵያ ብዝተፈላለዩ መርሃ ግብርታት ተኸቢሩ ዒሎም ጣልያን ምስ ኢትዮጵያ ዘለዋ ክልቲያዊ ርክብ ምስፋሕ ከም እትደሊ ሚኒስትር ዴኤታ ምትሕብባር ዓለምን ሚኒስትር ጉዳያት ወፃኢን ጣልያን ጆርጂዮ ሲሊ ገሊጾም ካብ ዜና ወፃኢ እስራኤልን ሒዝቦላህን ትማሊ ብዝገበርዎ ስምምዕነት ምቁራጽ ተኹሲ መሰረት ብምግባር ሎሚ ምትግባር ከም ዝተጀመረ ተሓቢሩ ባርከስ ተመልከቲ ነሳዓ ዝሓዝና ዜናታት በዚ ዛዝምና ስለምክታልኩም ኣዚና ኢና ነመስገን ስዒቡ ፀውፃ ስፖርትና እውን ከብል እዩ ናው ክሕልፈኩም